ህፃናት ሙሉጥ ዕና ወኒኖም ንኸዓቢ በብእዋኑ ብዝሰላሰል መደባት ካብ ሎሚ 22 ሚያዝያ ጀሚሩ ክታበት ኒፍዮን ዕደላ ቫይታሚን ኤን ኣብ መላእ ሃገር ክወሃብ ጀሚሩ እቲ መደብ ኣብ ዞባ ማእከል ኣብ 144 ቆምትን ግዝያውያንን ንቁጣታት ከምኡውን ኣብ 22 መዋዕለ ህፃናት ይካየድ ከም ዘሎ ክታበት ንፍዮ ድማ ካብ 9 ወርሒ ክሳብ 5 ዓመት ዝዕድሚኦም ህፃናት ይወሃብ ምህላው ተፈሊጡ ሕማም ንፍዮ ብክታበት ንምክልኻሉ ዝከኣል ተላባእ ሕማም ኮይኑ ኣብ እዋኑ እንተ ዘይተፈዊሱን ክታበት እንተ ዘይወሲዱሉን ዑረት ምጽማም ረስኒ ሳምቡን ኣኸቲሉ ክሳብ ነስር ነባሪት ስንክልናን ሞትን ዘስዕብ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ማእከል ኣዋሃዲ መደብ ስነ መግቢ ኣቶ ጎይቶኦም ኣሰፋው ነየሪና ሓቢሮም ቫይታሚን ኤ ድማ ሕማም ናይ ምክልኻልን ምጽዋርን ዓቕሚ ዝሐይል ኣብ ርእሲ ምዃኑ ካብ ጋህምን ዑረትን ከም ዝከላኸልን ንዕቤት ቆልዑ ሓጋዚ ምዃኑን ብምሕባር በብዓመቱ ብዝውሃብ ክታበትን ምዕዳል ቫይታሚን ኤን ኣብ ዞባ ማእከል ካብ ዝርከቡ ህፃናት እቶም 9 ዓመታዊ ተጠቀምቲ ከም ዝኾኑ ኣቶ ጎይቶኦም ብተወሳኺ ኣረድዮም ነዚ ብነፃ ዝካየድ ዘሎ ኣገዳሲ መደብ ንምዕዋት ወለዲ ብኣጋን ናብ ዝቐርቦም ትካላት ጥዕና እናኸዱ ከኽትቡ ከም ዝኽእሉ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ጎስጓስን ሓበሬታን ኣቶ ሃብርተ ገብረ መስቀል ገሊፆም ኣዴታት ኣብ ዝኣቦ ርእይቶ ጥዕና ደቀን ንምሕላው ንዝግበር ዘሎ ልዑል ጻዕሪ ብምምጓስ ብክታበት ጥዕና ደቀን ንምውሓስ ደቀን ድልዋት ምህላወን ኣረጋጊፀን እቲ ብደረጃ ሃገር ብ22 ሚያዝያ ዝጀመረ መደብ ክሳብ 29 ሚያዝያ ክቕፅል እዩ ተማሃሮ ኣሕዳሪት ቤት ትምህርቲ ኣስማጥ ዝግበረሎም ዘሎ ናብዮት ኣብ ትምህርቶም ከተኩሩን ተወዳደርቲ ክኾኑን ልዑል ኣስተዋፅኦ ከም ዘለዎ ገሊፆም ንሳቶም ምስ መሓዳሪን ዞባ ኣብ ዝተገብረ ርክብ ረኺቦሞ ዘለው ዕድል ቀሊል ከም ዘይኮነ ጠቒሶም ኣብ ትምህርቶም ዕውታት ክኾኑ ኣበርቲዖም ክሰርሑ ምዃኖም ብምርግጋጽ ኣብ ቤት ትምህርቶም ዘሎ ሕፅረት ቤተ ፈተነ ቤት ንባብ ማእከል ኮምፒተርን ካልእን ክፍትሓሎም ተላብዮም ኣብቲ ኣስታት 1300 ተማሃሮን መምህራንን ዝተሳትፍዎ ኣኼባ ኣማሕዳሪን ዞባ ኣስማጥ ኣቶ ኣቡበከር መሐመድ ጅምዕ መንግስቲ ጽላት ትምህርትን ዝገብሮ ዘሎ ገዚፍ ወፍርን ንሱ ዘረጋግጾ ዘሎ ምዕባልን ብምጥቃስ ኣሕዳሪት ቤት ትምህርቲ ኣስማጥ ኣብነት ናይ ትጻዕሪ ስለ ዝኾነት ተማሃሮ ብጻዕሮም ኣብነታውያን ክኾኑ ተላብዮም ግዜ ኣብ መስርሕ ምምሃርን ምስትምሃርን ልዑል ተራ ከም ዘለዎ ዝጠቐሰ ኣቶ ኣቡበከር ኣብ እዋን ምጅማር ትምህርቲ ይኹን በዓላት ብመምህራን ተማሃሮን ዝረአ ምድንጓያትን ብኩራትን መክቲኢ ክግበረሉ ጸዊዖም ሓላፊ ቤት ጽሕፈት ኣብያተ ትምህርቲ ንዞባ ኣስማጥ መምህር መሐመድ ሳልሕ መሐመድ ብወገኑ ተማሃሮ ኣብ ትምህርቶም ካብ ምትኳር ሓሊፎም ዝውጥጦም ማሕበራዊ ጉዳያት ስለ ዘየለ ለይትን መዓልትን ብምጽዓር ምስ መምህራኖም ተሓጋጊዞም ኣብ ትምህርቶም ተወዳደርቲ ኮይኖም ብርህ መጻኢኦም ከማዕዱ ኣተሓሳሲቦም ሃማደ ጨንፈር ሽወደን ብ18-19 ሚያዝያ ኣብ ከተማ ሉንድ ኣብ ዝተቓንዐ ኼባ ኣብ ዝሓለፈ ኣዋርሕ ንዘሰላስሎ ስራሕ ብምግምጋም ሓድሽ መደባት ስራሕ ሓንፂፆም ኣብቲ ወከልቲ 10 ንኡሳን ጨናፍርን ካልኦትን ዝተሳትፈዋ ኼባ ኣደ መንበር ጨንፈር ወይዘሮ ዛይድ ዕቑባዝጊ ንኣቃውማ ማሕበርን በፂሕዎ ዘሎ ደረጃ ምዕባለን ዘሰላሰሎም ንጥፈታትን ናይ መጻ መደባትን ኣመልኪታ ዝርዝራዊ ሓበሬታ ድሕሪ ምሃብ ሓደስቲ ኣባላት ንምምልማል ዝካየድ ዘሎ ውዳቤ ብዝለዓለ መልክዑ ከንቅፅል ፀዊዓ ተሳተፍቲ ጨንፈረን ኣብ ዝሓለፈ ኣዋርሕ ናይ ዘሳለጦ ስራሕ ብልጫታቱን ሕፅረታቱን ድሕሪ ምግምጋም ውዳቤን ስምጠት ሞቱ ብምሕያል ንጥፈታተን ንምድንፋዕ ኣብ ሃገራዊ መደባት እጃመን ንምብርካት ኣበርክቲዕን ከም ዝሰርሓ ኣረጋጊፀን ማሕበረኮም ኤርትራውያን ነበርቲ ሪያድን ከባቢያን ንግስነት ስዑድ ዓረብ ብምኽንያት ጽምብል 24 ዓመት ናጽነት ስፖርታዊ ውድድራት ጀሚሮም እዚ ክሳብ ቅንያት ናጽነት ዝቕፅል ብቐንዱ ኣብ ግጥማት ኩዕሶ እግሪ ዘተኮረ ውድድራት ኣምባሳደር ኤርትራ ኣብቲ ሃገር ኣቶ መሐመድ ዑመር ማሕሙድ ኣብ ዝተረኽበሉ ስነ ስርዓት ብወግዒ ተኸፊቶም እዚ ውድድር እዚ ኣካል ናይቲ ጥርናፈ መንስያት ብምሕያል ተሳትፎም ኣብ ከማውን ሃገራውን መደባት ንምዕዛዝ ዝካየድ ንጥፈታት ከም ዝኾነ ካብ ወደብቱ ዝተረኽበ ሓበሬታ የመልክት ማሕበረኮም ኤርትራውያን ነበርቲ ጅዳን ከባቢያን እውን ተመሳሰሊ ስፖርታዊ ውድድራት የካይድ ከም ዘሎ ይፍለጥ ትማሊ 21 ሚያዝያ ኣብ ዝጀመረ ውድድር ቱር ትሬንቲካ ምስ ክለቦም ኤምቲኤን ዝሳተፉ ዘለዉ ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተክለ ሃይማኖትን ኣብ ናይ ግዜ ናይ ጋንታ ውድድር 7ይ ደረጃ ሒዞም 4 መድረኻት ዘጠቓልል ውድድር ዙር ትሬንቲኖ ናይ ክልተ ሓይሊ ፈረስ ደረጃ ዘለዎ ኮይኑ ቀዳማይ መድረኹ ብናይ ጋንታ ናይ ግዜ ውድድር ፈሊሞም ነዚ 13.3 ኪሎ ሜትር ዝሸፈነ መድረኽ ጀርመናዊት ክለብ ቦራ ኣርጎን ብ14 ደቂቕን 5 ካሊትን ክትዕወተሉ ከላ እንግሊዛዊት ክለብ ስካይ ካልኣይ ደረጃ ካዛክስታናዊት ክለብ ኣስታና ድማ ሳልሳይ ደረጃ ሒዘን መርሃውን ዳንኤልን ዝርከቡ ደቡብ ኣፍሪካዊት ክለብ ኤምቲኤን ድማ 24 ካሊት ድሒራ 7ይ ደረጃ ብምሓዝ
እቲ ኣብ ተሪር ዓቐበት ዝሓሸ ውፅኢት ከመዝግብ ትፅቢት ዝግበረሉ መርሃዊ ካብቶም ቀዳሞት 24 ካልኢት ድሒርዩ ሎሚ ናይ ካልኣይ መድረክ ከኣቱም መርሃዊ ቅዱስ ስሙ ናብ ውድድር ቱር ዲ ፍራንስ ሓሊፉ ብምህላው ወርሒ 8 ኣኺሉ ናብቲ ውድድር ክሳብ ዝኣቱ ኣብ ዘሎ ግዜ ዘካየዶም ውድድራት ተሳታፍነቱ ዘውሕሱ ስለ ዝኾኑ ኣብ ከምዚኦም ዝኣመሰሉ ውድድራት ደሚቑ ክወፅእ ተፅቢት ይግበር ዳንኤል ተክለ ሃይማኖት ንክልተ ኣዋርሕ ብሕማም ካብ ውድድራትን ልምምዳትን ተኣሊዩ ብምፅንሑ እዚ ውድድር እዚ ድሕሪ ዙር ላንካዊ ፋልማዩ ከም ዝኾነ ይፍለጥ ዝኸበርኩም ተኸታተልቲ ዜና ውሽጢ ሃገር እዚ ክትከታተሉ ዝፅናሕኩም ነይሩ ንዜና ሃገራት ወፃኢ ድሕሪ ዛ ሓፃር መሰጋገሪት ክምለሰኩም ኣይትርሕቑ